ክብርታት ኤርትራ ባንዴራ ይኹን ኤቭሪቲንግ ብጣዕሚ ኢና ነኽብር። ኣብ ልብና ኣትዩ ሓንሳእ ሰሪፁ እዩ ክወፅእ ኣይክእልን እዩ። ተረዲእካ ኣለኻ? ክወፅእ ኣይክእልን እዩ። ድሓር ዋላ ኣብዚ ጀነሬሽን እዚ ሕጂ እቲ ፅልኢ ቅርሕንቲ ኣብ ወራጃ ገለመለ ኣብ ዓድና የለን። ከምኡ ግን ሰብ ክፃረፍ ከሎ ሕጂ ኣነ ዳይሬክትሊ ሕብረተሰብ ምሉእ ኣልዒልካ ክፃረፍ ከለካ ክሳብ ክንደይ ከቢድ እዩ፣ ክሳብ ክንደይ ገበን እዩ። ምሻሎ ብሂወትካ ከለካ ኣብዛ መሬት ሲ ብጣዕሚ እዩ ዝሕዝን። ተረዲእካ ኣለኻ? ኣነ ምስ ኣብርሂሞ ንዕልል ኢና ንፃወት ገለመለ። ኣብርሂሞ እውን ብቐዳማይ ከምኡ ክብል ሰሚዐ እዩ። ሕጂ ኣነ እብለካ ኣለኹ፣ ኣነ ኩሉ ህዝቢ ኤርትራ ህዝበይ እዩ። ኣቦታተይ ከምኡ እዮም ምሂሮምኒ። እቲ ሕብረተሰብ ሕብረተሰበይ እዩ፣ እቲ መሬት መሬተይ እዩ። ብፍላይ ስፍራ ጅግንነት፣ ቦታ ጅግንነት ክፅረፍ ከሎ ብጣዕሚ እየ ዝሓርቕ፣ ብጣዕሚ እዩ ዝስምዓኒ። ሕጂ እቲ ዝፃረፍ ዘሎ ሰብሲ መንነቱ መን እዩ? ብቕንዕና ፈሊጥና። ናይ ኣቦታትና ርስቲ ካብ ቀደም እዩ።